راديو إرنا راديو إرنا معلتوي بأقوطاترا إرترا كابسعة 12 دقيقة جميرو أب نايل سات 11.678 ميجا هرتز Polarization vertical كمون بحتير معبل أب 25 متر بان يفنو راديو إرنا كاب كتما باريس محلالف بإرترايان غازيت إنيافات سدالو ناتا راديو راديو إرنا يقوم زلكم زغبركم سمعتنا إزي صومناوي في تساميتاتيو أبناي سنبت في تساميتات حالتات صدتا سودان هزباو نعبي بزملكات مدبات أبلع لزدالوا مع كناتنا مدقعتو ريدهم أتم فليات حالتات صدتا أبيت صحفتات العربية الحدثن أب شارق معات أسيرون بمئتاو أبلع لغازيت إنياتات مدبرات تلفزيون مدقعتو ريدهم أتم أبلات صدتا بتوساقي نتي وريروم زأتوو بيت صحفتات نبرت عن يمن نايتوم غازيت إنياتات تلفونات منزيع من كم زغدو سرحت إنياتات تنتكالات مع كناتزين أبزهبوك المسكرنات قليتهم دايركتر تلفزيون الحدث لينا يعقوب أبزهب التغال حالتات صدتان حدا مسارحتا غازيتنيا أبزغت كتلو زنبور أوان كتتعرق بمفتانا أبلع لأون مدقعت خمز ورود غليتا أتم كبير مقصل تزوردهم سرحتنياتات ميديا أب هوسبيتال تعاقبهم اللو أتم هزباو أبيا كم زيك ألحن مقبار زهقنو أبالات صدتا أبيت صحفت سكاي نيوز ناي عرب شانل بمئتاون زنب بعقاز كم زدربيو تغليتو ناي مستنفاس حصرت زقات أمامتهم سرحتنياتات هتص رديتنا مركب ببز تعمم كاد مفتينام أقدم بيلو حيالو غازيت إنياتات أب سلامو سلفز كايدولو زنبرا كبابيتات بمصنحم تراي نبرتهم تزميتو أب أكلاتهمون قدأت كم زورده بالسفلالي وغنات كقلت صنيحيو أب ورحنا حاسة كلتشحن 19 نام أكلاي تشاينا وهانا بستبهلت كتما فلما كم سرائز نقرلو كورونا فيروس بعينتو فليز ولا بمنبارو تمرامرتي أبلع لي دحرز قبر ومتنعتي ودبت عنا علم سارس كوفي كلتا ويقا كوفيد 19 زبل سم أتأميقويو إذا فيروس بأوانو بهرياتو كغير دحر متنع حبز حج أوان نفلما جيزي أبدوب أفريقيا كم سرائز سجلس أوميكرون أمل العالم بفتنتي لا بعلو أب حدا سمون بقمقام 935 شح سبات بتي فيروس كم سلق فوق قلت انكلو إذا دما اتي فيروس من اللي بعد كابز جمر تزلع له غطر خوينو كبرة وسن حيز الله إذا غطر زي هاجرات معلتوي كابز بقى تصاب تأكد خوينو حيا الهاجرات قبو تصاباتن زي أغربا مسموخانن اتي غطري أزيو العلك خون كم زغيلي جمات حدش بهري كوفيد 19 أوميكرون كاب كرم حجز نبرو من اللواتات بزفلة زيادة قودة أكوانت زيكونه عامل لبعجن زيادة نهر اللواء كورونا فيروس حدا أمنقو أمزمدنا زلوهم جنكا زي تفلالي فيروسات زحقوفة قجليو إذ قجل فيروسات ودسب نزركبهم متبوتي انساتاتن نعوافن كحزن كله نسرعة مستنفاسا فنشا قرورون سامبوهم بمتقع كم قوم فعن سعلن زأمسو الحمامات إنفلوينزا يختل كورونا فيروس زحقفهم فيروسات كاب جيزي ناب كيزي ناب أزيوم حلقينياتات فيروس كمعولو تصنيحهم قال كاب زيوم دما سارس مرسن كوفيد 19 كتقص يخلو كوفيد 19 أب سفلالي هاجرات ناب سفلالي ملكع كلوا وتصنيحو لو تزقبرو فيروسات فيدالات انتاو قريخ مالت ألفا بيتا غاما دلتا إبيسولون زيتان كال زبل أسمات كوهبهم تصنيحو مس راديو إرنا يقوم زلكم زخبركم سمعتنا إزي صومناوي في تساميتاتيو أبناي سوني في تساميتات أبزازا زمنايا عمته كلتشحن عسران حدن بدرج علم 45 غازيت إنياتات كم سغزلو أهقراو فدريشن غازيت إنياتات تافليتو إذا قلت رزيم الزحلف عمتات كنتات سرنكلو زو حدي نيرو بمسارت يهقراو تكال زوصو عمتاو تصبصاب أب أفغانستان 9 أب مكسيكو 8 4 بهندي 3 أب باكستان بمماتهم بدرجة هجر تنسلس قداموت نغازيت إنياتات حدقا زلون هجرات بمبال تسمين أب كلتشحن عسران حدن موت غازيت إنياتات بروي كقدل زغالولوك عند مخنيات بسنكي لبدا كوفيد 19 غازيت إنياتات أب بايتا فتسامي ترخيبهم كتصبصو بزي مخالهم مخانو اتيها قراو تكال قليتصو
እንተኾነ ከም በዓል ኤርትራ ዝኣመሰላ ንናጽነት ፕረስ ዘይጻወራ ሃገራት ዝተቐየዱ ጋዜጠኛታት ገና ኣብ ማሕዩር ከም ዘለዉ ዝፍለጥ እዩ። ኣብ ኤርትራ ከም ኩሉ ዝሓለፈ 10 ዓመታት ኣብ ቀይዲ ዝኣተዉ ጋዜጠኛታት ብዘይክስም ፍርድን ገና ሃልዋቶም ኣብ ዘይፍለጥ ቦታ ተሓይሮም ምህላዎም ብተደጋጋሚ ዝግለጽ ጉዳይ እዩ። ብኻልእ ወገን ኮሚቴ ምጥባቕ ጋዜጠኛታት ኣብ ዓመታዊ ጸብጻቡ ስፊርዎ ከም ዘሎ ኣብ ዓመተ 2021 ቁጽሪ ኣብ ትሕቲ ቀይዲ ናይ ዝኣተዉ ጋዜጠኛታት ናብ 293 ክብ ብምባሉ እቲ ዓመት ዝበዝሑ ጋዜጠኛታት ዝተኣስሩሉ ዓመት እያ ክብል ኣፍሊጡ። ሕቡራት መንግስታት ኣሜሪካ ንኢትዮጵያ ካብ ሽርክነት ትሕቲ ሰሃራ ሃገራት ኣፍሪቃን ኣሜሪካን ክትስረዝ ዘሕለፈቶ ውሳኔ ካብ ዕለት 1 ጥሪ 2022 ተግባራዊ ኮይኑ እቲ ኢትዮጵያ ካብ ኣጎዋ ንኽትስረዝ ብቤት ጽሕፈት ጉዳያት ኣሜሪካ ዝተመሓላለፈ ውሳኔ ኣብ ዝሓለፈ ወርሒ ብወግዒ ምስ ተነግረ ሰበስልጣን ኢትዮጵያን ኣሜሪካን ኣብ ጽዑቕ ዘተዮም ጸኒሖም። ንኣሜሪካ ሓደ ኣብዚ መደምደምታ ካብ ዘብጽሕዋ ጉዳያት መንግስቲ ኢትዮጵያ ናብ ኩናት ትግራይ ኣጽዋርን ሰራዊትን ንምምልላስ ናብ ሲቪላዊ ጥቕሚ ጥራይ ክውዕል ዝነበሮ ንግዳዊ መገዲ ኣየር ኢትዮጵያ ብምጥቃም እዮም። ምስ ኢትዮጵያ ካብቲ ዕድላት ንግዲ ዝተሰረዘ ሃገራት ጊኒን ማሊን ዘይቅዋማዊ ምቕያር መንግስቲ ብምክያደን ምዃኑ ቤት ጽሕፈት ጉዳያት ኣሜሪካ ይገልጽ። እዘን ካብቲ ውዕል ተሰሪዘን ዘለዋ ሃገራት ነቲ ኣቐዲመን ዝመልኦ ቅጥዕታት ዳግማይ እንተመሓይሸንኦ ናብቲ ውዕል ክምለሳ ከም ዝኽእላ ቤት ጽሕፈት ጉዳያት ኣሜሪካ ሓቢሮም። ኣጎዋ ኣብ 2000 ዓመተ ምህረት ብሕቡራት መንግስታት ኣሜሪካ ዝጸደቐ ናይ ንግዲ ውዕል ሃገራት ትሕቲ ሰሃራ ኣፍሪቃ ኣብ ንግዲ ኣሜሪካ ናይ ነጻ ዕዳጋ ቦታ ክህልወን ዕድል ዝኸፍት ኮይኑ ኣብ 2020 38 ሃገራት ተጠቐምቲ ናይ ዝዕድል ምዃነን ይግለጽ። ወተሃደራት መንግስቲ የመን ናብ ልዕሊ ዝበዝሐ ክፋልቲ ሃገር ተቖጻጺሩ ዘሎ ሕቲ መጥቃዕቲ ከም ዝፈነዉ ካብቲ ሃገር ዝተፈነዎ ዜና ገሊጹ። ኣብዚ ክልቲኦም ሓይልታት ተዳኺሞም ከም ዘለዉ ዝነገረሉ ዘሎ እዋን ነቲ ብስደት ዝርከብ መንግስቲ ዝድግፉ ወተሃደራት መጠነ ሰፊሕ መጥቃዕቲ ምጅማሮም እዩ ዝንገር ዘሎ። ሽንህዋ ካብ ከተማ ሰንዓ ብዘመሓላልፎ ዜና ከም ዘመልክቶ ኣብ ከባቢታት ኣልባላቕን ኣሻርቕን ዝነበረ ማዓስከራት ሕቲ ኣብ ትሕቶም ቁጻር ሰራዊት መንግስቲ ኣትዩሎ። ብስዑድ ዓረብ ዝምራሕ ልፍንቲ ብወገኑ 23 መጥቃዕቲ ነፈርቲ ብምክያድ ብውሕዱ 160 ኣባላት ሕቲ ከም ዝቐተሉ ማዕከን ዜና ኣልዓረብያ ገሊጹ። ብወገን ሓይልታት ሕቲ ዛጊት ዝተዋህበ መግለጺ የለን። ውጊ ሓድሕድ የመን ብኣማይት ኣሽሓት ዝቝጸሩ ዜጋታት ካብ ቤት ንብረቶም ኣብ መዛቢሉ ጥራይ ከይኣክል ኣብ ዓለም ሓደ ካብቲ ዝዓበየ ጥሜትን ሰብኣዊ ቅልውላውን ዝተረኣየሉ ፍጻሜ ኣስዒቡ ምህላው ጸብጻባት ውድብ ሕቡራት ሃገራት የመልክቱ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሰሉስ ፍጻሜታት ንነዊሕ ዓመታት ብዘይሕጋዊ ምስጋር ደቂ ሰብ ተኸሲሱ ክህደን ጸንሐ ጆን ሃብተ ዝተባሃለ ኤርትራዊ ኣብ ኬንያ ተታሒዙ። ኣህጉራዊ ፖሊስ ኣብ ዘርግሖ መግለጺ እቲ ካብ 2017 ኣትሒዙ ብመንግስቲ ኔዘርላንድስ ክህደን ጸንሐ ወዲ 57 ዓመት ኤርትራዊ ብ16 ታሕሳስ ብፖሊስ ኬንያ ድሕሪ ምትሓዙ ኣብ 25 ታሕሳስ ድማ ናብ ፖሊስ ኔዘርላንድስ ተሰጋጊሩ። ፖሊስ ኬንያ ነቲ ክህደን ጸንሐ ኤርትራዊ ተኸታቲሉ ክሕዞ ዝኸኣለ ብ10 ታሕሳስ ካብ ዘሄግ ብዝተላእከሉ ሓበሬታ መሰረት እዩ። ናይ ኤርትራን ኔዘርላንድስን ድርብ ዜግነት ከም ዘለዎ ዝተገልጸ ጆን ሃብተ ፓስፖርትን ቪዛን ብምትምያንን ናይ ልደት መርዓ ትምህርትን ካልእ ሰነዳትን ብምስናዕን ከምኡ ድማ ካልእ ናይ ምትላል ተግባራትን ብምፍጻም ኣማይት ዜጋታት ኤርትራን ኢትዮጵያን ብዘይሕጋዊ መንገዲ ናብ ሃገራት ኤውሮጳ ከም ዘሰጋገረ ይኽሰስ። ካብ ነፍሲ ወከፍ ብዘይሕጋዊ መንገዲ ዘሰጋገሮም ሰባት ካብ 15,000 ክሳብ 20,000 ዶላር ከም ዝተቐበለን ብዙሓት ድማ ኣታሊልዎም ከም ዝተሰወረን ይገልጹ። በሚኒስተር ጉዳያት ወጻኢ ዋንጊ ዝምራሕ ላዕለዋይ ልኡኽ መንግስቲ ቻይና ካብ ሎሚ 4 ጥሪ ጀሚሩ ኤርትራ ናብ ትርከበን 3 ሃገራት ኣፍሪቃ ክበጽሕ ምዃኑ ቤት ጽሕፈቱ ኣፍሊጡ። እቲ ሚኒስተር ካብ 4 ክሳብ 7 ጥሪ ኣብ ኤርትራ ኬንያን ኮሞሮስን ዘካይደ ዑደት ከም መቐጸልታ ናይቲ ዓመታዊ ኣብ ሓድሽ ዓመት ዝካየድ ናብ ሃገራት ኣፍሪቃ ምብጻሕ ልምዲ እዩ። ምስ ሃገራት ኣፍሪቃ ኣብ ንግድን ወፍርን ዘለዋ ምትእሳር ካብ ግዜ ናብ ግዜ እትዕቢ ዘላ ቻይና
ራእይ 2035 ተሰምየ ኣብ 9 ጽላታት ዘተኮረ ናይ ምትሕግጋዛት መደብ ሰሪዓ ከም ዘላ ትገልጽ። እቶም ጽላታት ኣብ ጥዕና ምንካይ ድኽነት ዲጂታላዊ ምህዞ ሓምላይ ምዕባለ ምዕባይ ዓቕሚ ሰብ ምትብባዕ ሓረስቶት ንግዲ ወፍሪ ርክብ ህዝቢ ምስ ህዝብን ምውሓስ ጸጥታን ሰላምን ዝብልዮም ቻይና ኤርትራ ብትርከበን ሃገራት ኣፍሪቃ ብፍላይ ኣብ ህንፀን ጸዓትን ዘተኮረ ገዚፍ ወፍርታት ተካይድ እኳ እንተላ ነዘን ሃገራት ናብ ከቢድ ዕዳ ትሸመን ምህላዋ ተንተንቲ ስጋኣቶም ይገልጹ። እዛ ሃገር ብዘይካቲ ኣብ ቁጠባ ዝተኮረ ጠመተ ናብ ኣፍሪቃ ረብሓታታ ንምውሓስ እውን ወተሃደራዊ ምስሕፋሕ ተካይድ ከም ዘላ ይፍለጥ። ሱዳን ቀዳማይ ሚኒስተር ዓብደላ ሐምዶክ ስልጣን ድሕሪ ምሕዳጉ ሰፊሕ ህዝባዊ ናዕቢ ተጓይሩ። ቀዳማይ ሚኒስተር ሱዳን ዓብደላ ሐምዶክ ምስ ወተሃደራዊ ጉጅለ ብምዃን ንሱዳን ካብ ውድቀት ንምድሓን ክካየድ ጸንሐ ጻዕርታት ክዕወት ብዘይምኽኣሉ ስልጣኑ ክሓድግ ከም ዝወሰነ ገሊጹ። ንሱ ብመንገዲ ቴሌቪዥን ኣብ ዘመሓላለፎ መልእኽቲ ንሱዳን ካብ ዕንወት ንምድሓን ዝከኣሎ ከም ጻዕረብ ምጥቃስ እታ ሃገር ንህላዊኣ ዝፈታተን ሓደገኛ ነጥበ መቐይሮ ተሰግር ምህላዋ ኣገንዚቡ። ኣብ 25 ጥቅምቲ ብዕልዋ ተኣልዩ ዝነበረ ዓብደላ ሐምዶክ ምስ ጀነራል አልቡርሃን ኣብ ዝገበሮ ስምዕ ብ21 ሕዳር ናብ ስልጣን ክምለስ ኪኢሉ። ብመሰረቲ ኣብ መንጎ ክልቲኦም ወገናት ዝተበጽሐ ስምዕ በቲ ቀዳማይ ሚኒስተር ዝምራሕ ካቢነ ሚኒስተራት ናይ ክኢላታት ምሕደራ ኣካል መንግስቲ እንተዘይኮይኑ ናይ ፈጻማ ኣካል ስልጣን ኣይነበሮን። ህዝቢ ሱዳን ድማ ነቲ ስምዕ ብወተሃደራዊ ጉጅለ ዝተዓብለለ እዩ ኢሉ ብምቋም ስልጣን ሙሉእ ብምሉእ ናብ ሲቪላዊ ወገን ክሰጋገር ይጽዋዕ ኣሎ። ኣብ ውሽጢ እዚ ሓደ ወርሒ ኣብ ዝተኻየደ ህዝባዊ ተቃውሞ ብውሕዱ 57 ሰባት ክቕተሉ ከለዉ ኣማይት ቆሲሎም ሰራዊትን ሓይልታት ጸጥታን ኣብ ልዕሊ ሰልፈኛታት ደረቱ ዝሓለፎ ጎነጽ ይጥቀሙ ከም ዘለዉ ይዝውቀስ። ዓብደላ ሐምዶክ ስልጣኑ ክሓድግ ካብ ዝደፋፈኦ ነጥብታት ሓደ እውን መዓልታዊ ንዓበየ ዝመጽእ ዘሎ ተቃውሞ ህዝብን ዝስዕብ ዘሎ ሞትን መቑሰልትን ምዃኑ ዝተፈላለዩ ወገናት የረድኡ። እቲ ቀዳማይ ሚኒስተር ስልጣኑ ምስ ሓደገ ኣብ ካርቱምን ካልኦት ከተማታትን ዳግም ኣብ ዝነሃረ ተቃውሞን ናዕብን ስልጣን ናብ ህዝቢ ክምለስ ጻውዒት ይቐርብ ኣሎ። ሬድዮ ኤረና ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት መንግስቲ ኤርትራ ዜጋታቱ ክታበት ጸረ ኮሮና ቫይረስ ከይረኽቡ ዝኽልክለሉ ዘሎ ምኽንያት ብንጹር ክፍለጥ ከም ዘይከኣለ ኣፍሪቃዊ ማእከል ምቁጽጻር ሕማማት ገሊጹ። ኣብዚ እዋን እዚ ካብ 55 ኣባላት ሃገራት ሕብረት ኣፍሪቃ እታ እንኮ ክታበት ዘይጀመረት ሃገር ኤርትራ ጥራይ ምዃና ዝገለጸ ዳይሬክተር እቲ ማእከል ዶክተር ጆን ኒኬንጋሶን ክታበት ናብ ዘድልዮም ዜጋታት ኤርትራ ንምብጻሕ ከይተሓለሉ ክጽዕሩ ምዃኖም ሓቢሩ። መንግስቲ ኤርትራ ብመንገዲ ውድብ ጥዕና ዓለምን ሕብረት ኣፍሪቃን ዝተማእከለ ክታበት ብሓገዝ ናይ ምብጻሕ መደብ ኮቫክስ ክሳብ ዝእዋን ተሓሲሙ እኳ እንተሎ ሓያሎ ሰበስልጣናት መንግስትን ናብ ወጻኢ ሃገራት ናይ ምጋሽ ዕድል ዝረኸቡ ዜጋታትን ግና ከም ዝተኸትቡ ይግለጽ። ኣብ ኤርትራ ክምርመር ንዝደለየ ኩሉ ከባጽሕ ዝኽእል መርመራ ኮሮና ቫይረስ እኳ እንተዘየለ ብሕማም ይኹን ካልእ ምልክታት ናብ ማእከል ጥዕና ካብ ዝኣተዉ ሰባት መርመራ ክግበረሎም ካብ ዝኽኣሉ ዜጋታት ግና ዛጊት ልዕሊ 8,000 በቲ ቫይረስ ክልከፉ ከለዉ 76 ድማ ከም ዝሞቱ ሚኒስትሪ ጥዕና ይረጋገጽ። ኮሮና ቫይረስ ከም ኣብ ካልኦት ሃገራት ኣብ ኤርትራውያን ከቢድ ማሕበረ ቁጠባዊ ቅልውላው ፈጢሩ ክነሱ መንግስቲ ኤርትራ ንምግትኡ ብዘይካ ዕፅዋ ወይ ውሸባ ካልእ ኣማራፂታት ክትኣታቱ ኣይተረኣየን። ብፍላይ ኣብዚ እዋን እዚ ክታበት ንሓደገኛናትን ናህርን እቲ ቫይረስ ከም ዘህድእ ብኪኢላታት ኣብ ዝተረጋገጸሉ እቲ መንግስቲ ብውሕዱ ነቲ ቫይረስ ብቐሊሉ ከቃልዑ ዝኽእሉ ሰራሕተኛታት ትካላት ጥዕና ሕዱር ሕማማት ዘለዎም ኣረጋውያንን ቀዳምነት ዝሃበ ናይ ክታበት መስርሕ ክጅምር ዘይደለየሉ ምኽንያት ወግዓዊ መብርህ እውን ኣይሃበሉን። ከም ፋይዘር፣ ሞደርና፣ ኣስትራዜኒካን ጆንሰን ኤን ጆንሰን ዝኣመሰለ ብውድብ ጥዕና ዓለም ተቐባልነት ረኺቡ ዘሎ ክታበት ነቲ በብእዋኑ ባህርያቱ ዝቕይር ዘሎ ኮሮና ቫይረስ ዝሓሸ መክትእ ምዃኑ እኳ እንተተኣመነሉ ሳሕቲ እውን ከም ምርጋእ ደም፣ ወቕዕ ልብን ምትእስሳር ጭዋዳታትን ዝኣመሰለ ኣሉታዊ ሳዕቤናት ከም ዘለዎ ይጥቀስ። ኣብ ኢትዮጵያ ዝቕጽል ዘሎ ኩናት ከቢድ ናይ ቁጠባ ቅልውላው ከም ዝፈጠረ ኣብ ዝግለጸሉ ዘሎ እዋን ዋጋታት መግቢ ብልዕሊ 40% ከም ዝነሃረ ውድብ መግቢ ዓለም ኣፍሊጡ። ብመሰረት ኣህጉራዊ ትካል ዝዘርግሖ ወቕታዊ ጸብጻብ ቁጠባ ኢትዮጵያ ብልዕሊ 34% ከም ዝዘቕበበ ብምጥቃስ መጠን ሸርፊ ብር ብመንጽር ናይ ወጻኢ ሃገራት ባጤራ ብ25% ምንቁልቃሉ ኣመልኪቱ። ብፍላይ ኣብ መግብታት ዝተረኣየ ናህሪ ዋጋታት ኣብ ኢትዮጵያ ኣብ ዝሓለፈ 10 ዓመታት ተራእዩ ከም ዘይፈልጥ ኣዘኻኺሩ። መግብታት ኣብ ኢትዮጵያ ዋጋታቶም ይንህር ጥራይ ዘይኮነ ዘሎ ኣብ ዕዳጋታት ዝሰኣነሉ ኣጋጣሚታት እውን እናበዝሐ ምምፁ WFP ገሊጹ።
መንግስቲ ኢትዮጵያ ኣጋጢሙውን ዘሎ ቁጠባዊ ቅልውላው ንምትዕራይ ኣብ ነዳድን መጓዓዝያን ወሰኽ ዋጋታት ከም ዝገበረ ክሕብር ጸኒሕዮ ኣብ ርእሲ እዚ እቲ መንግስቲ ናህሪ ዕዳጋታት ንምርጋእ እውን ይሰርሕ ከም ዘሎ ይንፍት ነዚ ዝሓለፈ ሓደ ዓመት ኣብ ኩናት ትግራይ ተጸሚዳት ትርከብ ኢትዮጵያ ብዘይካቲ ብኩናት ዝዓኑ ዘሎ ልምዓታዊ ትካላትን ንኩናት ዝውዕል ዘሎ ሎጂስቲክስን ኣጽዋርን ካብ ኣውፈርትን ቱሪዝምን ክትረኽቦ ዝነበራ 10 ሚልዮናት ዶላራት እውን ትስእናላ እዛ ኣስታት 50 ቢልዮን ዶላር ውህሉል ዕዳ ከም ዘለዋ ትግለጽ ኢትዮጵያ ካብ ቻይና ቱርክን ካልኦት ሃገራትን ንኩናት ዝውዕል ናውትን ሎጂስቲክስን ትኹምር ስለ ዘላ ንዝመጽእ ዓመታት ተወሳኺ ዕዳያ ተዋህል ዘላ ክብሉ ተንተንቲ የተሓሳስቦ ወዱ ንፕሬዚደንት ዩጋንዳ ዩወሪ ሙሴቪኒ ጸሪፍካ ተባሂሉ ዝተኻሰሰ ህቡብ ደራሲ ኣብ ካምፓላ ከም ዝተኣስረ ማዕከናት ዜና ካብቲ ሃገር ሓቢረን እቲ ካካዋይንዛ ሪኪራባሻይጃ ዝተባህለ ደራሲ ነቲ ናይ ጀነራል ማዕርግ ዘለዎን ንኣቦኡ ብምትካእ መራሒ ዩጋንዳ ከም ዝኸውን ዝንገረሉን ወዲ ፕሬዚደንት ከሳዕ መንጸርጸሪ ክብል ከም ዝጸረፎየን እተን ማዕከናት ዜና ሓቢረን ድሕሪ እቲ ዝሓለፈ ሰሙን ዘጋጠመ ፍጻሜ ሓይልታት ጸጥታ ናብ መንበሪ ገዛት ደራሲ ብምምጻእ እናሃደዱ ናብ ማእሰርቲ ከም ዝወሰድዎ ንጠበቕኡ ብምጥቃስ እተን ማዕከናት ዜና ኣቃሊሐን ካካዋይንዛ በቲ ኣብ 2020 ዝደረሳን ዘግሪዲ ባርባርያን ወይ ድማ እትስሱዕ ባርባራዊ ዘርእስታ ኣብ ሓንቲ ሃገር ብመለኽትን ዝፍጸም ብልሽውናን ዝርገትን እትገልጽ ልበወለዳዊት መጽሓፍ እዩ ብዝያዳ ዝፍለጥ ኣብ ልዕልቲ ንዩጋንዳ ካብ 1986 ኣትሒዙ ን36 ዓመታት ዝመርሕ ዘሎ ወዲ 77 ዓመት ፕሬዚደንት ዩወሪ ሙሴቪኒ ተሪር ነቐፌታ ከም ዝውርውሩን ይዝረበሎ በዚ ደራሲ ተጸሪፉ ዝበሃል ዘሎ በህወዱን ፕሬዚደንት ሙሴቪኒ ኣዛዚ ናይቲ ኣብ ሓለዋ ቤተ መንግስትን ኣገደስቲ ትካላት መንግስትን ዝተዋፈረ ተወርዋር እዝዮ ወዲ 47 ዓመት ጀነራል ሞሆዚ ካይነሩጋባ ኣቦኡ ብሕማም ይኹን ብሞት ምስ ዝእለ ንዑ ብምትካእ ንዩጋንዳ ክመርሕ ኣብ ልምምድ ከም ዝርከብ ዝተፈላለዩ ወገናት ሃገር ይገልጾ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሐሙስ ፍጻሜታት ፍሉይ ልኡኽ ኣሜሪካ ኣምባሳደር ጀፍሪ ፈልትማን ብዛዕባ ኩናት ትግራይን ፖለቲካዊ መዕለቢ ክርከበሉ ብዘሎ ተኽእሎታትን ብዝምልከት ንምምያጥ ሎሚ ሐሙስ 6 ጥሪ ናብ ኣዲስ ኣበባ ከኣትዮ እቲ ፍሉይ ልኡኽ ኣብ ኣዲስ ኣበባ ዝጸንሐሉ ምክትል ቀዳማይ ሚኒስተርን ሚኒስተር ጉዳያት ወፃእን ኣቶ ደመቀ መኮንን ምስ ዝርከቦም ሰበስልጣን መንግስቲ ኢትዮጵያ ክመያየጥ እዩ በዛ ዓመቱ ሕሊፉ ዘሎ ኩናት ብዝተሓዛብ ልዕሊ ኢትዮጵያ እገዳም ቢራ ዘላ ኣሜሪካ ናብ ሰላማዊ ህዝቢ ረድኤት ንኸይባጻሕ ዝዓግት ከበባ ከብቅዕን ኩሎም ተጻረርቲ ወገናት ናብ ፖለቲካዊ ዘተ ክቐርቡን ከተቕርቦ ዝጸንሐት ጻውዒት ዛጊት ኣብ ግብሪ ይወዓለን ምስ ምውላዕ ዝኹናት ፍሉይ ልኡኽ ምምሕዳር ባይደን ኣብ ዞባ ቀርኒ ኣፍሪቃ ኮይኑ ዝተመዘ ኣምባሳደር ጀፍሪ ፈልትማን ናብ ኣዲስ ኣበባን ጎረባብቲ ሃገራትን ተደጋጋሚ እዋን ብምምላስ ተመሳሳሊ ዘተካይዱ እዩ ምክትልቲ ፍሉይ ልኡኽን ክኢላ ፖለቲካ ዞባ ቀርኒ ኣፍሪቃን ፓይተኖፍ ዝመርሖ ካልእ ጉጅለ ምምሕዳር ባይደን እውን ኣብ ተመሳሳሊ ዛዕባ ንምዝታይ ናብ ኬንያ ከኣቱ ምዃኑ ዲፕሎማሰኛታት ይጠቕሱ ኩናት ትግራይ ብተዛማዲ ኣብ ህዳት እኳ እንተሎ መንግስቲ ኢትዮጵያ ናይ ነፈርትን ድሮን መጥቃዕቲ ሓይልታት ትግራይ ድማ ናይ ከቢድ ብረት ደብዳባት የካይዱ ምህላዎም እዩ ዝግለጽ ብፍላይ መንግስቲ ኢትዮጵያ ዘካይዶ ዘሎ ናይ ድሮንን ነፈርቲ ውግእን ደብዳባት ኣማይት ሰላማውያን ሰባት ከም ዝቐተለን ከም ዘቑሰለን ሓይልታት ትግራይ ይወቕሱ ኣብ ሰሜን ኢትዮጵያ ዝካየድ ዘሎ ኩናት ኣብዚ እዋን ብተዛማዲ ዝሃድኣሉ ምኽንያት ናይ ክልቲኦም ወገናት ወተሃደራዊ ምድኻም ወይ ጃላነት ዝፈጠሮ ምዃኑ ተንተንቲ ይጠቕሱ እዚ ተፈጢሩ ዘሎ ናይ ጃላነት ሃዋሁ ንዝርርብ ክዕድም ዝኽእል እኳ እንተኾነ ወተሃደራዊ ሓይሎም ኣብ ዘደልደሉሉ እዋን እቲ ኩናት ብዝባሰ ክባራዕ ተኽእሎ ከም ዘሎ እቶም ተንተንቲ ይእምቱ ሓይልታት ሕቲ ወተሃደራዊ ቀረባት ዝፀዓነት እያ ዝበልዋ መርከብ ሕቡራት ኢማራት ዓረብ ኣብ ገማግም ማያት ቅሕ ባሕሪ ናይ የመን ከም ዝሓዙ ኣፍሊጦም እታ መርከብ ብዘይ ፍቓድ ናይቲ ብሕቲ ዝቆመ መንግስቲ ናብ ክልል ማያት የመን ገማግም ወደብ ሑደይዳ ዝተጸግዓትሉ ሓይልታት ሕቲ ብፈጣናት ጀላቡ ኣኽቢቦም ከም ዝሓዝዋ ኣፈኛቶም ሓይልታት ብትዊተር ኣብ ዘመሓላለፉ ሓበሬታ ገሊጹ እታ መርከብ መድሃኒት ዝርከቦ ናውቲ ሕክምናን ካልእ ሰብኣዊ ሓገዛትን ዝፀዓነት መንባራ ዝገለጻ ስዑድ ዓረብን ሕቡራት ኢማራትን ንሕቲ ብጭውያ መራኽብ ከሲሰንኦ ሕቲ ብመገዲ መደበር ቴሌቪዥን ዘመሓላለፎ ዜና እታ መርከብ ወተሃደራውያን መካይን ጠበናጁ ዝመልአ ኮንቴይነራትን ካልእ ወተሃደራዊ ቀረባት ዝፀዓነት መንባራ ኣመልኪቱ
ሓይልታት ሕቲ ነታ ናብ ሶኒያ ብዘውግሕ ለይቲ ዝሓዝዋ መርከብ ብዝቐልጠፈ እንተዘይፈንየማ ብስዑድ ዓረብን ሕቡራት ኢማራትን ዝምራሕ ልፍንቲ ዘድሊ ስጉምታት ክወስድ ምዃኑ ኣዛዚ ናይቲ ልፍንቲ ብርጌደር ጀነራል ቱርክ አልማሊኪ ኣጠንቂቑ። ኤርትራ እውን ዝተጸንበረቶ ልፍንቲ ዘን ሃገራት ካብ 2015 ኣትሒዙ ኣብ ልዕሊ ሕቲ ዝወልዑ ኩናት ንሕቲ ካብታ ኣብ ቀይሕ ባሕሪ ትርከብ ዝዓበየት ናይ የመን ወደብ ሖዴይዳ ክደፍኦውን ኣይከኣለን። እታ ወደብ ኣብ ሽወደን ብዝተበፅሐ ስምምዕ መሰረት ካብ ኩሎም ሓይልታት ናጻ ኮይና ብሕቡራት ሃገራት ብዝምራሕ ናብ ህዝቢ የመን ዝቐንዐ ሰብኣዊ ሓገዛት መተሓላለፊ ክትከውን ክስራሐሉ እኳ እንተጸንሐ ሙሉእ ብሙሉእ ኣይተዓወተን። ሕቲ ንከተማ ሰንዓ ሓዊስካ ኣብዚ እዋን እዚ ንልዕሊ ፍርቂ ክፋል የመን ተቆጻጺሩ ይርከብ። ፕሬዚደንት ደቡብ ሱዳን ሳልቫኪር ማያርዲት ንኣመሓዳሪ ሃገራዊ ባንክ ዲየንቶግ ንጎር ካብ መዝነቱ ኣልይዎ። እቲ ፕሬዚደንት ካብ 3 ጥረት ሒዙ ነቲ መሓዳሪ ካብ ስልጣኑ ከም ዝኣለዮ ዝሓበረት መደበር ቴሌቭዥን ሃገር ዝተሰጎሉ ምኽንያት ኣይጠቐሰትን። እቲ ፕሬዚደንት ኣብ ውሽጢ እዚ 5 ዓመታት ን5 ግዜ እዩ ኣመሓዳሪ ባንክ ዝሰጉግ ዘሎ። ደቡብ ሱዳን ካብ ሱዳን ተፈልያ ናጽነት ካብ ዝኣወጀትሉ ሓምለ 2011 ኣብ ዝሓለፈ 11 ዓመታት ፕሬዚደንት ሳልቫኪር 8 ሚኒስትራት ፋይናንስ ካብ ስልጣን ሰጉጉ። ደቡብ ሱዳን ማዕረት ገጢምዋ ዘሎ ቀቢላ ዝሰረቱ ዝዓበየ ፖለቲካዊ ብድሆታትን ግርጭታትን ብልሽውናን ዘርገትን ሰበስልጣን መንግስትን እውን ኣብ ውድቀት ቁጠባ ዓብይ እጃም ኣለዎ። እታ ሃገር ናጽነታ ካብ ዝኣወጀትሉ 1 ዓመት ከይመለት ኣብ ሰነ 2012 $4 ቢልዮን ብሰበስልጣን መንግስቲ ከም ዝተጠፋፈአ ፕሬዚደንት ሳልቫኪር መውቃሱ ኣይርስዓን። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ብምምሕዳር ባይደን ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ኮይኑ ዝተመዘዘ ኣምባሳደር ጀፍሪ ፈልትማን ድሕሪ ናይ 9 ዋርሕ ስራሕ መዝነቱ ክሓድግ ምዃኑ ሮይተርስ ሓቢሩ። እቲ ምስ ምውላዕ ኩናት ትግራይ ዝተመዘዘ ፍሉይ ልኡኽ ኣብ መወዳእታ ናይ ዝወርሒ መዝነቱ ከረከብ ምዃኑ እቲ ኣገልግሎት ዜና ጠቒሱ። ኣምባሳደር ኣሜሪካ ኣብ ቱርክ ዝነበረ ዴቪድ ሳተርፊልድ ድማ ንኣምባሳደር ፈልትማን ብምትካእ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ኮይኑ ክሰርሕ እዩ። ኣምባሳደር ፈልትማን ካብ መዝነቱ ዝእለየሉ ዘሎ ምኽንያት ኣይተነጸረን። እቲ ኣምባሳደር ን9 ዋርሕ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ኮይኑ ኣብ ዝሰርሐሉ ብዘይካ ምስ ኤርትራ ምስ ኩለን ጎረባብቲ ሃገራት ቀርኒ ኣፍሪቃ ኣብ ኩናት ትግራይ ህልው ኩነታት ኢትዮጵያን ሃገራት ዞባን ብዝምልከት ተመያይጡ እዩ። ኣብ ተመሳሳሊ ዜና ቻይና ምስቲ ኣብ ኢትዮጵያ ዝካየድ ዘሎ ኩናት ተተሓሒዙ ኣብ ዞባ ቀርኒ ኣፍሪቃ ንዘሎ ኩነታት ብቐረባ ዝከታተል ፍሉይ ልኡኽ ክትምዝዝ ምዃና ሚኒስተር ጉዳያት ወጻእቲ ሃገር ዋንጊ ኣፍሊጡ። ንሱ ናይ ኣስመራ ዑደቱ ዛዚሙ ናብ ናይሮቢ ምስ ኣተወ ምስ ኬንያዊት መዘኑ ራሸል ኦማሞ ኣብ ዝገበሮ ርክብ እዩ ነዚ ገሊጹ። ሚኒስተር ዋንጊ ኣብ ዞባ ቀርኒ ኣፍሪቃ ሓባራዊ ፖለቲካዊ መረዳእታ ንምህላውን ተግባራት ኣብ ምዋሃድን ዝሕግዝ ፍሉይ ልኡኽ ብምዛዝ ኣገዳሲ እዩ ክብል ኣብቲ ኣብ ናይሮቢ ዘካየዶ ጋዜጣ ዋዕላ ኣስሚሩሉ። ኣሜሪካ ምስቲ ኣብ ትግራይ ዝካየድ ዘሎ ኩናት ተታሒዙ ኣብ ልዕሊ መንግስቲ ኤርትራ ዘንበረቶ እገዳ ቻይና ከም ዘይትድግፍ ኣብ ናይ ኣስመራ ዑደቱ ዝገለጸት ሚኒስተር መርገጽ ቻይና ኣብዚ ኣብ ኢትዮጵያ ዝካየድ ዘሎ ኩናት ግና ኣይነጸረን። ኬንያ ኣብ ኢትዮጵያ ዝካየድ ዘሎ ኩናት ብፖለቲካዊ ዘተ ክፍታሕ ምስ ኣሜሪካን ካልኦት መሻርክቲ ሃገራትን ይጽዕራ ካብ ዘለዋ ሒደት ሃገራት ኣፍሪቃ እያ። ሱዳንን ኢትዮጵያን ኣብቲ ተደጋጋሚ ግጭታት ዝካየደሉ ዘሎ ከባቢታት ዶብ ኣብ ሓለዋ ዝዋፈር ሓበራዊ ሰራዊት ንምቋም ኣብ ዝብል ዛዕባ ከም ዘትያ ተሓቢሩ። ኣብቲ ብረቡዕ 5 ጥሪ ዝተኻየደ ወተሃደራዊ ዘተ ክልቲኦም ወገናት ብሰንኪቲ ግጭት ተዓፂኑ ዘሎ ዶባት ንጎረባብቲ ህዝቢ ክልቲአን ሃገራት ክኽፈት ኣብ ዝብል ነጥቢ እውን ምዝተዮም ተፈሊጡ። ይኹን እምበር ኣብ ምቋም ሓበራዊ ናይ ሓለዋ ኣሃዱ ኣብ ስምዕ ክበጽሑን ከለው ዶባት ክኽፈት ኣብ ዝብል ነጥቢ ግና ኣብ መረዳእ ከም ዘይበጽሑ ዝተፈላለዩ ወገናት ጠቒሶም። ኣብቲ ዘተ ዝተሳተፈ ወተሃደራዊ ጉጅለ ሱዳን ብኢትዮጵያ ንዝቐረበ መስመር ጋልባት መተማ ክኽፈት ዝብል እማመ ከም ዝነጸጎ ሱዳን ትሪቢዩን ንምንጭታቱ ብምጥቃስ ኣቃሊሑ። ቅድሚ 6 ዋርሕ ዶብ ሰጊሮም ወተሃደራት ሱዳን ዝቐተሉ ኣባላት ሰራዊትን ሚሊሻታትን ኢትዮጵያ ብሕጊ ክሳብ ዝሕተቱን ኩናት ትግራይ ኣብ ሓደ መዕለቢ ክሳብ ዝበጽሕን ሱዳን ምስ ኢትዮጵያ ዘዳወብ መስመር ክትከፍት ከም ዘይትደሊ ምግላጻ እዩ እቲ ምንጪ ሓቢሩ። ዘሪፖርተር በወገኑ ኣብ ዘቕረቦ ጸብጻብ ግና እቲ ንኢትዮጵያን ሱዳንን ዘራኽብ ኣገዳሲ መስመር ካብ 5-6 ጥሪ ሒዙ ክኽፈት ክልቲኦም ወገናት ከም ዝተሰማምዑ ኣመልኪቱ።
ካብ ሰራዊት ኢትዮጵያ ብዝተፈነወላ መጥቃዕቲ ሓያሎ ወተሃደራታ ከም ዝተቐትሉን ከም ዝቆሰሉን ክትገልጽ ጸንሐት ሱዳን ካብ ሓምለ 2021 ኣትሒዛ ነቲ ኣብ ንግድን ማሕበራዊ ርክባትን ኣገዳሲ ዝኾነ መስመር ጋልባት መተማ ዓጽያቶ ትርከብ። ሱዳንን ኢትዮጵያን ብጉዳይቲ ኣብ ዶብ ዝርከብ ዞባ ኣልፋሽጋ ክሰሓባ ከም ጸንሓ ዝፍለጥ ኮይኑ ካብ 6 ሕዳር 2020 ኣትሒዙ ሰራዊት ሱዳን ነዝበዝሐቲ ዘሰሓብ ከባቢታት ከም ዝተቆጻጸሮ ይፍለጥ። እቲ ወጥሪ እናዓረገ ኣብ ዝመጸሉ ክልቲአን ሃገራት ናብ ዘተነ ምቕራበን ዞባውን ኣህጉራውን ተበግሶታት እኳ እንተተወስደ ሰራዊት ሱዳን ናብቲ ቅድሚ 6 ሕዳር ዝነበሮ ከባቢታት ከይሰሓበ ዝርብ ከም ዘይህሉ መንግስቲ ኢትዮጵያ ክነጽጎ ጸኒሑ። መንግስቲ ሱዳን ብወገኑ ሰራዊት ሱዳን ዝተቆጻጸሮ ከባቢታት ንልዕሊ 26 ዓመታት ብኢትዮጵያ ተጎቢጡ ጸንሐ ሉዓላዊ ክፋል ምዃኑ ብምጥቃስ ከም ዘይስሕብ ኣነጺሩ። ኣብ ርእሲ እዚ ሱዳን ንሓይልታት ትግራይ ትድግፋላ ዝብል ወቀሳታት ወገን ኢትዮጵያ ይስማዕ እዩ። ሬድዮ ኤረና ናጻ ድምፂ ኤርትራውያን